راديو إيرنا. عزوز سلامتنا تقبلوا أبستفلالي كورنعت علم كوينكم إن مدبات راديو إيرنا تكتاتلو زخبركم سمعتنا نيلوم سلوس 17 تحساس كلتشحن 19 فنوى راديو إيرنا كموتروب زينا يجمر فلما أرستاتو كوربوريشن فينانس أفريقيا أب إرترا أب زكايد عدنا بوتاش $250 مليون كوفريو لعلواي وتهدروا لأق حبرات إمارات عرب نفسو داني باتسح بعلت بيت مكتل بريزيدنت زيمبابوي بمتقفى أستاد $1 مليون تخصيصا. هذه إذاعة إيرنا. هنا إذاعة إيرنا الدولية. علته وزينا كوربوريشن فينانس أفريقيا استبالة تكال أب إرترا دنكاليب زكايد عدنا بوتاش $250 مليون كوفر مخانو أفليتو مربب حبريتا بيزنس واير بصغربوت أبتصاب إتي كابيتال أم معبالن مهنات إن بروجكت نايت أب إرترا بكوبانيا عدنا كالي زكايد بروجكت عدنا بوتاش كولالي كو عليو كوبانيا عدنا كولالي أبتي أب إرترا بزكايدو بروجكت كوفروز داليو بولك إن بتكالاتن بركتات كأدقو عدما خقرب متنحو إفلات أب نيجيرياز مدبرو كوربوريشن فينانس أفريقيا نعدمه كوبانيا عدنا كولالي بمقبال أبزي أبدن كاليا زكايد عدنا بوتاش زبس حقنزب كوزوفورو ناي مجمريا أهوغراوان تكالات كوين الله أبدن كاليا زركب كوابي كولالي لعن حدا نتبخل 3 بليون طن زقمت عقور معدن بوتاش كمزلو بكوبانيا عدنا كالي استخايدة داساس قمتاتو يقرب اتي بروجكت أبزمت اكل التعامتات فرياتون بعداقا كقرب تتبيت كمزلويو زقلت أب إرترا أسات 16 زخونا أهوغراوان كوبانيتات عدنا أب داساسن كوعتان ورقي نحسن كالو معدناتن توافيران كمزلوا إفلات انتقونا نافريات سبتحا كم نفسن زأمسلا كوبانيتات نبيت صحفت بريزيدنت زركبو زلوا مخسب قلوت الناس زقودلو مخانيو زقلات 400 ناي كل زكايد نتفتات عدنا زونن منغستي إرترا نتسمعات بسم مينستر معدن دقا إخات مومبر بقطتا ببيت صحفت بريزيدنت كم زم حدر إفلات بتقلالي حلقة استاف سراويت ليتنان جنرال حماد محمد تالي الرومايتي زمراح العلوي والتهدرو حبرات إمارات عرب أب سودان وقعو نيسرح مبتساح أكايدو اتلو أخذ حلفة سمون أب كارتما بزبتسحلو مس أبوان برلولاو بايتو السودان جنرال عبد الفتح البرهان تقلالي حلقة استاف سراوي السودان ليتنان جنرال محمد عثمان الحسن بمرخاب كلتي انهاجرات أو التهدرو مدايك تحقاقزا زغلالو نتبتات تميايتو قون نزي بمكتل مينستر قدات وطعان متحقاز بالمعاتن دكتور عبيد الحري سالم الكتبي زمراح كالو كجل للأخ إماراتون ناف سودان بتحيو اتل أخ أمونغو سودانن إماراتن أبتسطان وتهدراو قداتن كقبر بزعبا زغل متحقازات بمتكوار كاب عصرتك ساب عصرت حدا تحساس ركباتكم زكايدة من جتاز زينا كاب كارتوم حبيروم أبتي أب كارتوم استقايدة أخيبا بمحازو السودان زفلت قجل إماراتون تساتفو لغات حبرات إمارات عرب ناف سودان زبطح زلو سودان أب يمن زتصنحة أستات 10 سراويتا 5 حبد دحر محباران مسك أطر دما أب قماقم كيح بحري حباراوات تهدراو لمد مكيادانيو بعالت بيتو نمكتل بريزيدنت زيمبابوي كونستانتينو تشوينغا أوشت شدشتوارح أستات $1 مليون بمتقفى تخصيصا تاميري موبايل استبغلت قال 30 شمونتن عمت ويزرو كابت اكمتي كلتشحن 10 شمونتن كساب قنبت كلتشحن 19 نبزلو غزي $919 نبدو أفريقيا 5 السجاجرت كوميشن صرب الشونا تهاجر أمريكيتو نسا اتغنزب زسجاجرتو نبرت منغستن مشمات بزبل كوانتخونه بمتأنتي زطفاتو غنزب تعديقونا بزيمبابوي استمرس نبرت كمزيل أخبار حق تهاجر يخصص نمبوغابي بوحلل وتهدرو علوا كاب سلطان زالي تقلال حلقة استاف سراويت نبر جنرال كونستانتينو تشوينغا نمكتل بريزيدنت نبر إمرسون منانغاوا كاب سدت مليسو سلطان دحر مركابو كاب سراويت تفانيو نبعلو مكتل بريزيدنت هاجر كوينو 5 شمه أيرسعن انتقونا دحر مقلاي روبرت موغابون انتقونا زيمبابوي كاب بلشون ناخت الناقف أي كالتن سبب سلطان زيمبابوين سدرا بيتاتو من عمتاوي أستات $1 بليون زقمت جنزب ببلشونا 5 تفافقو أهقراو تكال قولت إنات إيك ألا زخبركم سمعتنا زينا أبسفت إمولا هذه إذاعة إيرنا. هنا إذاعة إيرنا الدولية.
አዳም አብራድ ኤረና መርሃው ለዋህ ጹሪካ ንብረቱ በስነ ስርዓት ወጋጊኑ መሓዚ ዝፍተዋ ነዘበገሳ ስራሕ ኣብ መፍጸም ተኸይብ ፀሓይ ገድፋን እዩ በዛ ጻዕሩ ነብሱ ብዚኣ ዘብፅሐ ሞያዊ እዩ ብዘይ ሓገዝ ስድራን ርጉኣት ዓባብያን ነብሱ ዝሰርሐ ውሕሉል መካኒክ ህልኸኛ ኣባኻ ህልኽ መሊእዎ እዩ ህልኽ ኣብ ኩሉ ናብራን ምዕራይ ህልኽ ንምዕባይን ምፍላጥን ህልኽ ኣብ ፀወታ ፍሉጥ ዝሰክሕ ህልኸኛ ማለት ፀወታ ካርታዊ ድማ ሲዕርካዮ ከየማለሳ ከይሰዓረካ ይሰደካኒ ኣብ ኩሉ ህልኸኛ ኣብ ሕማቁ ኣብ ጽቡቕ ሓደ እዋን በህልኹ በቲ እወታዊ መንፈስ ዘለዎ ህልኹ ማለት እየ ነብሱ ዝሰርሐ ኩርዒዳ ሞያዊ ምዃኑ ይኹርዓኒ እዩ ካልእ ከ ኣዝገርመኒ ብዘለዎ ናይ ስራሕ ተመክሮን ጻዕረን ኣብቲ ዝሰርሓሉ ትካል ብሓላፍነት ዝመርሖም ሰራሕተኛታት ሓደስቲ ንልምምድ ዝለኣኹ ማለት ዝመፁ ቆልዑ ወይ ተምሃሮ ተለማመድቲ ኣለዎ ንኹሎም በብሓደ እዩ ዝፈልጦ ባህርያቶም ድሕረ ባይቶኦም ስምዒቶም ክእለቶም ብፅፁይ ግርም እዩ ዝብለኒ ወላ ምን ዓይነይቲ ጆክ ወይ ሕክያ ነጊርዎ ሰተታ የብላኒ ምስቲ ኩሉ ጻዕቂ ስራሕ ማይ ክትሰቲ ወላ እኳ እዩ ትንፋስ ዘይህብ ከቢድ ናይ ጉልበት ስራሕ ንፋዕ ኣቦኸ ለይቲ ሙሉ ለይቲ እናተስአ እናደቀሰ ንወድና ሽቓእ ከመላልሶን ድቃስ ከኣብዮ ከሎ ከዓ ከምብበሉን ምስኡ ክገማጠል ናብቲኣ ክብል ይዘውጋሕ ቅድሚ ኩሉ እናተስዩ ንስራሕ ዳምዳም እናበለ ወላ ሓንቲ ደቂቕ ተሃልዎ ንወዱ ብስነ ስርዓት መፍናውን ምስዓሙን ኣይርስዕኒ ካልእ ዘስሐቐኒ ነገር ካሎ ሞይቱ ደኺሞ መፂን ከሎ ንእሽቶ ዘይተለዓዓለት ነገር ወላ ያትርብሾ ገዛ ክወጋግን ምድሪ ትወግሖ ኣመና ስሩዕ በቃ ምረቑኡን መርጎም እንስ እዩ ኪኖ ደረጃ በቕዓትን ኣታውን ኣብቲ ዝሰርሓሉ ትካል መውሓስ ነቲ ትካል ብተወዳዳርነት ኣገልግሎት ዝህብ ትካል ኮይኑ ክርቋሕ ንምግባሩ ሰለምከ የበለ ሓሳብ ዝያዳ ሰዓታት እናሰርሐ ነብሱ ኣብ ሕልምታቱን ራእዩን ተኺሉ ነካስ ህልኸኛ ምዃኑ ብእውነት ግርም ይብለንን ይቕንዓንን እዩ ነብሰይ ግን ኣብቲ ኩሉ ዳምዳሙ ኣብቲ ጽባሕ ጎርፋዕፋዕ ኢሉ ክሪኦ ዝምነ መጻኢ ሞያኡን ስርሑን ኣብይ ቦታ ከም ዘላ ይፈልጥኒ ንዕቤትን ምዕባልን ሓነፍነፉ ይፍተወንን የፍርሐንን ከዩ ኣነ ንኩሉ ነገር ከም ዕድሉ ኢለ ወይ ህይወትና ናይ ቤን ይጻዕረ ከምዘይኮነ ኣሚነ ከምኡ ምሻሉ ከምትናቱ ዓይነት ውሳነ ክወስድ ትብዓት እንተዝህልወኒ ክንደይ ምፈተኹ ሬድዮ ኤረና ናጻ ድምፂ ኤርትራውያን ሳሌም ፈቃርያ ሰሓቕን ለውሃትን ልዕልል ከዓት ዓደለት ኮይና ትስማዕኒ ኣመና ትሕትን ለዋህን ካብ ምዃና ተላዕለ ንኹሉ ክትሕግዝ ነብሳ ትርስያ ወዝረሳዕኩ ንፍዕቲ ሰማዒት ከያ እዋይ ክትሰማዕ ኣምላኽ ይብዋ እቲ እዛና ዘይመልእ ኣብ መንገዲ ኣብ ባቡር ኣብ ዝኾነ ቦታ ወላ ኣብ ካፌ ሽዑ ተላልያቶም ሙሉእ ታሪኽ ህይወቶም እኳ ክዕልልዋ ነዚ ዝኸውን ዓቕልን ግዜን ትዕግስትን ኣለዋ ወላ ስራሕ ትረፍ በዛ ናይ ምስማዕ ፍልይቲ ባህርያታት ትቕንዓኒ እያ ግን ኣመና ይበዝሕ ኮይኑ ገለ እዋን ንወድና ተጥፍኦ ግዜን ጻዕትን ልዕል ኩሉ ከም ህፃን ኣብ ደረጃኡ ወሪዳ ትጻወቶ ፀወታታትን ተዛውሮ ቦታታትን ሙሉእ መዓልቲ ብዘይ ምስልካይ ዕላላቶ ትሰምዕ ትውዕሎ ዘገርሚ ኣብ ስራሕ ከዓ ፍቱቲ ብርቅ ሞያዊት ንህፃናት ዝዳልዎ መዛሙር ኣብ ምድላው እያ ትነጥፍ ውይ ሳሌም ጽውጽዋይ
مزمور حويسا من قارن تجميران خونه أنا بتصنح كويدك اسمتني دمتا بقى دمتا خطح معتي حقي ودنا عرات كديبن أديو صوصواي كتجمرن كتخسن حدا زخون كلتينا زعبنا اللوم مزامورن صوصواياتن دقم الليز بلا أوانات الله كدقم اللين كلا منفسي كرقن اتقول عاوشت ايك برابرن حدا يزخون نعيو غزا فتصوم غزي زين براد دي أخا عبيتا ولاديتا نايبا حق تزعرا من هركوتنا الدي انت خوني مسكل التحواتا بينا سلزعبيتن نابران نخبدي كل تسرح ونسل تسرح مستقى بزح غزي نبرا ساليم كاب سرح كتاتون كلا كداونتا جامعة صلالان كالن كاب تاف دقت حيزانا دربي توخت اتو زقبرا اتبزي يدي ازحلفتو زبزح اوان نقسنتا صلوا قد هاليو وقاقانيت مالت سرعتي كونتن نسات سرحة صبحقن بس ما مسودي ابتحتمول اقلقلوت كلنا تراي مقب خشينينا نبلا قزا محمح نبلا هلتينا حدا غزي خلو سلستينا زخونه صوتا خنصواتن كلنا سعرت زي مقبال منفس كاتريا سعرت ايتقبل لي تماغوت نخون نغريات تماغوت دقيمنا نصوات بلك تسعر حجونكم هل خنيا دي اي بلي اي مثلا نغرا غنا سعرت ايتقبلني كال نسرح زخونو أزجم بزحات حدثت حسابات اللوة نتقبار أغن قرب تدنبيا تقبار نخونو زي تعيب لاي نسخاملو انت زي هالي خا أنا خاملو انت زي هالي إذا حضرنا نولدنا كنتا يقون يحتولاني أنا قنا بحكي أبزي عيسامو معني كسي أبو قبو ناي زي من محدار تقام زلوة مثلاني سدرا مأكاب كأمن كركبا أنا دارقا بيتي خيوز نبر كركب سدرا بيتي كبرابر جيرا بعالاتنا مخنيت قزا بخل بيت سبن ولا الدنيا تملوا نقولو ببت صفوت وتمجو كتسمع اتزاقود سوق أتحاتو أما أكل ياخل قزي أما أكل كلنا أما أكل كله نجر نسان تزي الله زرخب نتبزر لي مثلنني ولا نعين ودينا ما أكلنا سالي من مرهون دحر مفللايوم مالت مفتحهم نسا ودحيزا نابكالا عد مسقعزت دحر حدا عمت ودو كزاور قطرانيرو يمتصمو اتقول عاس لزي تدالوي نمدك اسيو مساعتوي كداون تغير كحجزو ابت سحابي زرخبا دبدابي ابت خبيت ناي زي مرددات صقم زقات امم غزي بزعبو صحفتها أمانقوم ناي زي مردداء هو سفين اللوز نبرق أوان ناي حدار مخرن معدان زهبوم زنبري ناي سنرلبونا موياوي بزعب حد حدوم صبق زبلوت حيفهم كمتوم صحاتتهم صحفتها نسو صحف اللاون اتسمعنا يو انت خوني أبتي زاد صحفو كم ببلو اتقاطرو لأوان سالم أقديما مسؤول أمنا حريقة سلز نبرت
ኣብቲ ናይ መኽሪ ሰዓቶም ብዛዕባኡ ከም ዘይጸሓፈት ያገሊጻ ንሱ ከም ጸሓፈላን ከም ብበላውን ደስ ከም ዝብሎን መስተወከሰውን ክትሰምዑ ፍቓደኛ ከም ዘይኮነት ግርጭላ ያመሊሳ ቅድምታ መዓልቲ ነቲ ዘይምርድኦም ዘጓሮ ምስ ሓንቲ ከም መሳርሕቱ ፍሉይ ዝምድና ኣለዎ ኢላ ስለ ዝጠርጠረት ዘሰሓሓቦም ኩሉ ዘኪራ ፍጹም ኣብ ቁጥዐያ ነይራ ስለዚ ድማያ እቲ ቀዲማ ጸሓፈቶ ወረቐት ዓማጺጻ ኣብ ቦርሳ ብምስኳዕ ናቱ እውን ከይትሰምዕ ወሲና ዝመጸት በዚኣ ካብቲ ሞያዊ ሓገዝ ዝህቦም ዝነበረ ናይ ስነ ልቦና በዓል ሞያ ተሰናቢቶም ድሕሪ ምውፅኦም ተስፋ ስለ ተሳእነ ጉዳዮም ንቤት ፍርዲ ስለ ዘምርሐ ብፍትሒ ተዛዚሙ መርሃዊ ወዱ ብህንጢነት ከፊቱ ከም በበሉን ዝጀመረ ጽሑፍ ቀልጢፉ ኣይቕለበሉን ጸኒሑ ግን እቲ ሳሌም ንዕኡ ጸሓፈቶ ደብዳቤ ክኸውን ከም ዝኽእል ስለ ዝገመተ መንጢሉ ከንብቦ ጀመረ ብዛዕባኡ እተሓስቦ ምስ ሰምዐ ድማ ብብኽያት ከም ህፃን ተኾርሚዩ ኣብ ባይታ ተነኽነኸ ቆልዓ ቀዘዘ ንሳ ደንጊማ ኣብ መደቀሲ መጸት እታ መስርሕ መፍልላይ ብኾትር ሕርቃንን ባእስን ጸላኢቱ ተቐይራ ዝነበረት በዓልቲ ቤቱ ነበር እታ ቤት ፍርዲ ክሳብ ንሰማዒኡ ዘነውር ምልልስ እትመላለሳ ሳሌም እታ ብጉዳይ ሞግዚትነት ቆልዓ ንምርትዓ ዘይወዓለቶ ዝበላ ሳሌም ንሳውን ኣብቲ ዘዝሕሞ ሕርሕራይ ዝሃረመቶን ኣጸፌትኡ ዝመለሰትን ዘዋረደቶን ንሳ በዓላ እታ ቅድሚ ሕግን ጠበቃን ቅድሚ ገንዘበይን ገንዘብካን ኣነባ ዝያዳ ፈትዎ ኣነባ እታ ፈለማ ኣብዒንቱ ምስ ሓደረት ዘፍቅራ ሳሌም ምዃና ድሕርታ ናይ መወዳእታ ናይ መኽረን ማዕዳን ኣብ ቤት ሞያዊ ዝነበረት ቆፀራ ንፈለማ እዋን ንሳ ምዃና ብኻልእ ዓይኒ ረአየ መምለሲኡ ቤን ምዃኑ ዘይፈልጦን ተስፋ መብላሱ ዘይረአዮን ባሕባር ኮይኖም ዘፍረስዎ ቤት እናሕዘኑ ኣብ መትሓዘ ገንዘቡ ቀርቂርዋ ይነበር ንዝነበረ እታ ብዛዕባ ጸሓፋ ጽሕፍቲ ኣብ ኢዳት ሒዝዋ ንብዓት ዝመልዕ እንቱ እናሓብአ ካብቲ ቤት ብጉያ ወፀ ንሳውን ንሻወራ ኣሰንዩ ዝዛሪ ንመደር ኣሳ ሓሊፉ ንፍርናሽ ተተርክስ ዝነበረ ናይ ወትሩ ንብዓታ ፈንጢስዋ ብዕንታ ዛርኤት ክውንነት ግና ህልኽ ዝዘርአ ዝዓጽዶ ኾነ ሬድዮ ኤረና ናጻ ድምፂ ኤርትራውያን ተኸታተልቲ መደብና ናይ ሎሚ ትሕዝቶ እዚ ትከታተልዎ ፀናሕኩም ነይሩ ምሳኹም ትጸናሕኩ ወይኒ ሱሌማኒ ዝመጽእ ሶምን ብኻልእ ኣርእስቲና ክንረኽብ ክሳብ ሽዑ ሰሰናይ ንኹለና ተሓንቀኒዩ ኤርትራን ከባቢኣን ኣብ ማዕከናት ዜና ዓለም ዳግማይ ሰላምታና ተቀበሉ ዝኸበርኩም ሰማዕትና ቀጺሉ ዝቐርብ መደብና መደብ ኤርትራን ከባቢኣን ክኸውን ሰናይ ምክትታል ቅድሚ ሰሙን ሰሉስ ልክዕ ከም ዝዓለት ቀዳማይ ሚኒስተር አብ ኣሕመድ ኣብ ኖርዌይ ካብ ኮሚቴ ሰላም ኖበል ናይ ሰላም ሽልማት ተቐቢሉ ኣብ ኖርዌይ ዝርከቡ ኤርትራውያን ደሌት ፍትሒ ከዓ ብድርኡ ኣብ ባይታ ስማዊ ናይ ኣፍ ሰላም እምበር ግብራዊ ሰላም ስለ ዘይተረጋገጸ ንኣብዪ እቲ ናይ ሰላም ሽልማት ኣይግብኦን ይኽብሉ ተቃውሞኦም ኣስሚዖም ቅድሚኡን ድሕሪኡን ከዓ ሓያሎ ኤርትራውያን ምሁራት ኣብ ዝተፈላለየ መድረኽ መራኸቢ ብዙሃን ቀሪቦም ንኣብዪ እቲ ሽልማት ይግብኦ እምበር ክብሉ ርእይቶኦም ሂቦም ብዘይካቶም ኣብ ዝሓለፈ ሰሙን ኣብ ኦስሎ ኖርዌይ ተቃውሞኦም ዘስምዑ ኤርትራውያን ደሌት ፍትሒ ቅድሚ ሽዑን ኣብ ዝተፈላለየ ሃገራት ዝርከቡ ኤርትራውያን ብውልቅን ብእኩብን ብቆልዕን ደብዳቤን ሰላማዊ ሰልፍታትን ዶክተር ኣብዪ ሕጋውነት ማለት ሌጂቲማሲ ምስ ዘይብሉ ፕሬዚደንት ኢሳያስ ክዛተን ክላዘብን ኣይግባእን እዩ ምስ ስርዓት ኤርትራ ዝግበር ስምምዕ ተቐባልነት የብሉን ክብሉ ሓሳቦም ዝገለጹ ነይሮም ሓሳብካ ብናጽነት ክትገልጽ ኣብ ዘፍቅድ ዲሞክራስያዊ ዓለም ኮይንካ ኣብዪ በዝን ምኽንያት ሽልማት ሰላም ይግብኦ እዩ ኣይፋል ብዘይካ ዘረባ ካልእ ዘፍርዮ ነገር ስለ ዘየሎ
ኣይግብኦን እዩ ብምባል ዝመሰለካ ክትዛረብን ሓሳብካ ክትገልጽን ምኽኣል ኣብ ዕድል እዩ ስለዚ ኤርትራውያን ነዚ ተነፊግዎም ዘሎ ዕድልን መሰልን ንኽረኽብዮም ዝቃለሱን ኣቤት ዝብሉ ዘለውን ግን ስለምንታዮም ሓያሎ ደለይቲ ፍትሒ ኤርትራውያን ዶክተር ኣብይ ሽልማት ኖቤል ኣይግብኦን ኢሎም ዝቃወሙ ዘለዉ ስለምንታይ ከ እቶም ሓደ ወገን ይግብኦም በር ክብሉ ዝማጎቱን ዝከራኸሩን ናይሎም መደብ ኤርትራን ከባቢኣን እምበኣር ኣብዚ ዛዕባ እዚ ከተኩርዩ ምክትታልኩም ንዕድም ቅድሚ ኣስታት ዓመትን መንፍቕን ፖለቲካዊ ኩነታት ቤትናን ጎረባብትናን ኣብ ዘሻቕል ወጥሪ ነይሩ ኣብ ኢትዮጵያን 3 ዓመት መምላእታ ዝቐጸለ ብቄሮም ፋኖስ ዝለዓለ ህዝባዊ ናዕቢ ኣብ ፍቐድኡ ብዝሰዓበ ሞትን ዕንወትን ንመሓውር ስልጣን ይህወደግ ኣነቓኒቕዎ ነቲ ህዝባዊ ጠለብ ክምልሽ ተጸገመ ይህወደግ ነቲ ኩነታት ብወታደራዊ ሓይሊ ክፈትሖ 2 ሰዓታት እትኡ ተኣዊጁ ግን ኣይሰለጦን በቲ ኩነታት ዝተሻቐለን ዝተጨነቐን ቀዳማይ ሚኒስትር ሃይለማርያም ደሳለኝ ብገዛእ ፍቓዱ ስልጣኑ ክሓድግ ወሲኑ ተረከቡ ንምስ በለ ይህወደግ ቀጻልን ዓሚቕ ገምጋምን ብምክያድ ንዶክተር ኣብይ ቀዳማይ ሚኒስተር መሪፅዎ ኣብ ናብ ስልጣን ምስ መፀ እቲ ኣብ ፖለቲካ ኢትዮጵያ ወሳኒ ተራ ክጻወት ጸንሐ ህወሓት ጠቕሊሉ ንመቐላኣት እዩ እቲ ን27 ዓመታት ዝኸደ ልፍንታዊ መንግስቲ ናይ ብሓቂ ምዕሮይ ልፍንቲ ከም ዘይነበረ ተረጋጊጹ እቲ ስልጣን ጨበጠ ሓይሊ ነቲ ለውጢ ብዝጻብኡ ሰባት ከይዕንቀፍ ብምስጋዕ ኣብ ኩሉ መዳያት ደፋርን ቁልጥፉን ውሳኔ ክውስን ጀሚሩ ንብዙሓት ዘይድፈሩ ዝመስሉ ዝነበሩ መራሕቲ ህወሓት ብጥሮታ ካብ ስርሖም ኣሰናቢቱ ብዙሓት ብብልሽውናን ገሰስ ሰብኣዊ መሰላትን ዝሕተቱ ናብ ፍርዲ ክቐርቡ ኣለዎም ብማለት ከኣስር ምስ ጀመረ ህወሓት ዕልዋ ተፈጺሙና ብማለት ሕገ መንግስቲ ጣሓሳሎ እናበሉ ክጠርዑ ጀሚሮም ተኸሚሩ ንዝጸንሐ ዕዳ ንምኽፋል ብመንግስቲ ክመሓደሩ ዝጸንሑ ከም ቴሌኮሙኒኬሽንን መንገዲ ኣየር ኢትዮጵያን ዝኣመሰሉ ዓበይቲ ሃገራዊ ትካላት ናብ ብሕታዊ ጽላት ኣሰጋጊሩ ንኣውፈርቲ ክፉት ምስ ገበሮም ብዙሓት ሰንቢዶም ንብዙሕ ካብቲ ስጉምታት ገሊኡ ብሃወኽ ዝተፈጸመ ንገሊኡ ንቡር መስርሕ ዝሰሓተ እናተብሃለ ክንቀፍ ጀሚሮ ኣብ ኣሕመድ ኣቐዲሙ ተወሲኑ ክነሱ ከይተተግበረ ዝጸንሐ መደብ ንስምማዕ ኣልጀርስን ብይን ኮሚሽን ዶባትን ብዘይ ቅድመ ኩነት ተቐቢሉ ግዜ ብዘይህብ ፍጥነት ንኤርትራ በሪሩ ዕርቀ ሰላም መስፈጸመ ዓለም ተገሪማ እቲ ን20 ዓመታት ኣይሰላማይ ኩናት እናተባህለ ክግለጽ ጸንሐ ህወሓት ዝተሓሰሞ ብይን ኮሚሽን ዶባት ብድፍረት ተቐቢሉ መሰሳለጦን ናብ ኩሎም ጎረባብቲ ሃገራት በፂሑ መዝሙር ሰላም ክሰብቕ ምስ ጀመረን ኩሎም ተቃወምቲ ሓይልታት ንኢትዮጵያ ኣትዮም ሰላማዊ ቃልሲ ከካይዱ ምስ ዓደመን ብኣሽሓት ዝቑጸሩ እሱራት ምስ ፈትሐን ብጽልኢ ተሓጺሩ ዝነበረ ዶባት ኢትዮ ኤርትራ ምስ ከፈተን እምበኣር ዓለም ንኣብይ ድሮ ናይ ሰላም ሽልማት ኖቤል ዓዲላቶ ጸኒሓያ መራሕቲ ህወሓት እውን እንተኾኑ በቲ ተባዕ ውሳኔን ንጥፈትን ከም እተገረሙ ምስክርነቶም ሂቦም እዮም እቶም ንኣብይ ስልማት ኖቤል ይግብኦን ፈረቓን ዝብሉ ደለይቲ ፍትሒ እምበኣር ካብዚ ክውንነት እዚኦም ዝብገሱ ህወሓት ንብይን ኮሚሽን ዶባት ን16 ዓመታት ስለተሓሰምዎ መንእስያት ኤርትራ በርዑት ምልክት ተቖሪኖም ኣብ ጎዳጉዲ ክበልዩን ግፍዒ መሪርዎም ፍቐድኡ ንኽስደዱን ዓብ ተራ ተጻዊቶም እዮም እቲ እምቢታ ንህዝቢ ኤርትራ እምበር ንኢሳያስ ኣይነበረን ነቲ ንዕቀናይ ዝብሎ ህዝቢ ኤርትራ ብምልኪ ኢሳያስ ጃጅዩ ክንብርከኽን መሬት ዓደቡኡ ራሕሪሑ ንኽብተንን ዝዓለመ ሕንገዳ ምንባር እውን ይዝረብዩ ንባብቲ ኣብ ልዕሊ ህዝቢ ኤርትራ ተቃወምቲ ውድባቱን ዝነበረ ኣልያን ኣተሓዛን ከዓ ነዚ ዳሕረዋይ ንባብ ዝዕዝዝ እዩ ነይሩ ኣብይ ንብይን ኮሚሽን ዶባት ብዘይ ዝኾነ ይኹን ቅድመ ኩነት ተቐቢሉ ዕርቀ ሰላም ምፍራሞን ናይ ቴሌፎንን በረራን ርክባት ምምስራቱ ንባዕሉ ንህዝቢ ኤርትራ ዓብ እፎይታን ትንፋስን እዩ ድሕሪ ዕርቀ ሰላም ኣብ ኤርትራ ክረአ ዝነበረ ትጽቢት ኩሉ ህዝቢ ኤርትራ ክገብሮን ከረጋግጾን ዝነበሮ እምበር ኣብ ክፍጽሞ ዝግባእ ኣይነበረን ኣብይ እቲ ዝግበር ገይርዮ ነቲ ኢሳያስ መንእስያት ንምርጋጽ ተጠቒሙሉ ዝጸንሐ መመሳመሲ ሕንገዳ ህወሓት ንብይን ኮሚሽን ዶባት ብዘይ ቅድመ ኩነት ተቐቢሉ ብምፍራስ ንህዝብን መንእስያትን ኤርትራ ነፃ ዘውፅአ ኣብይ ሽልማት ኖቤል ይግብኦም ፈርቓን ዝብሉ ደገፍቲ ኣብይ እምበኣር ነዚ ክውንነት እዚኦም ዘቕርቦ ብዙሓት ኤርትራውያን ኣብይ ንብይን ኮሚሽን ዶባት ኢትዮ ኤርትራ ብዘይ ቅድመ ኩነት ተቐቢሉ ኣለኹ እኳ እንተበለ ክሳብ ሕጂ ሰራዊት ኢትዮጵያ ኣብቲ ንኤርትራ ዝተፈርደ መሬት ስለ ዘለው ኣብ ባይታ ሰላማዊ ረጋገፀን ብምባል ነቲ ብይን ካብ ተቐበሎ ስለምንታይ ሰራዊት ኢትዮጵያ ክስሕቡ ዘይኣዘዘን ዘይተግበረን ዝብሉ ኣለዉ ምኽንያቶም ርዱእ እኳ እንተኾነ ንህሉ ፖለቲካዊ ኩነታት ኢትዮጵያ ብዝግባእ ዝተረድኡ ይመስልን
ህወሓት ኣብ መጋባእያ ፈጻሚ ኣካል ይህወደግ ብይን ኮሚሽን ዶባት ብዘይ ቅድመ ኩነት ክትግበር ክውሰን ከሎ ብኣካል እኳ እንተነበሩ ብግብሪ ግን በቲ ውሳኔ ዝዓገቡ ይመስሉን ነይሮም። ኣብ ክልል ትግራይን ዲያስፖራ ተጋሩን ንውሳነ ዶክተር ኣብይ ዝቃወም ርእይቶ ኣብ ማሕበራዊ መራኸቢታት ውሒዙ ኣብ ዶባት ዝነብሩ ተጋሩ ነቲ ውሳኔ ተቃዊሞም ንሰልፊ ምስ ወፁ ህወሓት ብውሽጢ ዝወደቦ ተቃውሞ ተባሂሉ ዋላ እውን ነቲ ተቃውሞ ብመደብ እንተዘየበገሶ እቲ ስምዒት ብህዝቢ ምስ መፀ ኣብ ዝቕፅል ኣኼባታት ይህወደግ መደራደሪ መታን ክኾኖ ብታሕቲ ኣተባቢዕወዩ ዝብል ርእይቶ ክስማዕ ጀሚሮ ኣብቲ ዕርቀ ሰላም ኢሳያስ ወያነ ጌም ኦቨር ኢሉ ስለ ዝጀመረ ሓያሎ መራሕቲ ህወሓት ነበር ንስምምዕ ኣልጀርስ ብፓኬጅ እምበር ንብይን ኮሚሽን ዶባት ጥራሕ ኣይኮናን ተቐቢልናዮ እናበሉ ቃለ መሕትት ክህቡ ጀሚሮም ኢሳያስን ሰበስልጣን ኤርትራን እውን ካብ ዶባት ዝዓቢ ቀዳምነታት ኣሎና ክብሉ ተሰሚዖም። እዞም ሰለስተ ሓይልታት ኣብይ ክልል ትግራይን ኢሳያስን ኣብ ዝሕል ኩናት ስለ ዝተጸምዱ ኩሎም ዘዘዋጽኦም ክብሉን ክዛረቡን ምስማዕ ኣይገርምን እዩ። ድሕርቲ ደፋር ውሳኔ ዶክተር ኣብይ ንብይን ኮሚሽን ዶባት ኣመሓዳሪ ክልል ትግራይ ዶክተር ደብረጽዮንን ካልኦት መራሕትን ህዝቢ ዶባቱ ስለ ዝፈልጥ መንግስታት ንውፃእ እሞ ህዝቢ ባዕሉ ይወድኣዮ ህዝቢ ዶባቱ ይፈልጥ እዩ ዝብል ቆልዓውን ዘይዛረቦ ናይ ዓቕሊ ጽበት ዘረባ ክዛረቡ ተሰሚዖም። ድሕሪ ኩናት 2 ዓመት ክልቲኦም ስርዓታት ቤት ፍርዲ ዝሃበና ብዘይግባይ ክንቅበል ኢና ኢሎም ተሰማሚዖም ዝኣተውዎ ውዕል ን16 ዓመታት ተሓሲምዎ ዝጸንሐ ህወሓት ሕጂ ንድሕሪት ክመልሶ ይክእልን እዩ። ዝምድና ኣብይን ኢሳያስን ይኸበንሎ ኢሉ ስለ ዝሰግአ ግን ዝበሃል እውን ጠፊእዎ ክጨናነቕ ተራእዩ። ቀዳማይ ሚኒስትር ኣብይ ብዛዕባ እቲ ብዘይ ቅድመ ኩነት ዝተቐበሎ ብይን ኮሚሽን ዶባት ተሓቲቱ ኣብ ዝሃቦ ምላሽ ንጉዳይ ምምልካት ዶባት ንማእከላይ መንግስቲ ንዓይኒ ቀዳማይ ሚኒስተር እምበር ንመንግስቲ ክልል ኣይምልከትን እዩ። ትማሊ መለስ ቀዳማይ ሚኒስተር ኣብ ዝነበረሉ እዋን ሃገር ተወሪራ ተባሂልና ኢና ናብ ኩናት ኣቲና ሕጂ ከዓ ነቲ መለስ ባዕሉ ቤት ፍርዲ ዝሃበና ክንቅበል ኢና ክብል ዝፈረመሉ ብይን ኢና ነተግብር ዘሎና ስለዚ እቲ ክልልና ዶ ዶባትና ዝበሃል ዘረባ ተቐባልነት የብሉን ክብል ብድፍረት መሊሱሉ እዩ። ንምምልካት ዶባት ብሓይልን ጸቕጥን ዘይተግብሮ ግን ክበሃል ኣይክእልን እዩ። ንኹሉ እውን ኣይረብሕን እዩ። እቶም መንግስታት ንውፃእ ህዝቢ ወድኣዮ እናበሉ ከም መሳምሱ ዝፈተኑ መራሕቲ ህወሓት ግን ቤት ፍርዲ ዝበየነልካ ውሳኔ ምቕባል መንግስቲ ኤርትራ ኣብ ዝቑርሓንሽ ካብ ዝወሰዶ ተባዕ ውሳኔ ክመሃሩ ይግባእ። ብይን እዩ። ፈቲኻን ረዲኻን ዝኣተኻዮ ቤት ፍርዲ ዝሃበካ ውሳኔ ምቕባል ከዓ ልቦናን ግዴታን እዩ። ካብኡ ተረፈ ግን እንደገና ንህዝብኻ ኣብ ዕግርግር ምእታዊ እዩ። እቶም ኣብይ ኣብ ኤርትራ ሰላማ ይረጋገጸን እናበሉ ዝነቕፍዎ ኤርትራውያን ኣብይ መራሒ ኢትዮጵያ እምበር ዋላ እውን ኢሳያስ ክጸሮ ብዘይክእል ሓጎስ ተዓፊኑ ኣብ ኣስመራን ባህርዳርን ወኪለካየ ንስኻ ምርሓና እንተበሎ ንኤርትራ ክመርሕን ክውክልን ከኣለን ኣይክእልን እዩ። ኣብ ኣሕመድ ኣብ ከተማ ኦስሎ ሽልማት ኖበል 2019 ክቕበልን ከሎ ኣብ ዝገበሮ መደረ ንመሻርክቲ ሰላም ዝበሎ ኢሳያስ ኣፈወርቂ ወዲሱን ሞጊሱን ከም መራሒ ሰላም ከምኡ ክገብር ነይርዎ ጸቡቕ ከዓ ገይሩ እቲ ንሰላም ዝወሰዶ ስጉምቲ ብዘይ ተሳትፎ ኢሳያስ ኣይምተዓወተን። ግን ዓለም ንኢሳያስ ኣብቲ ሽልማት ሰላም ዘይጸንበረትሉ ብዙሕ ሕሉፍ ምኽንያታት ኣለዋ። ምኽንያቱ ኢሳያስ ብባህሪኡ ብሓይሊ እምበር ብሰላምን ፍቕርን ነገራት ዘይፈትሕ ከይቀደሙኻ ቀድሞም ብሕም ዝበለ ኣወግድ ንእሽቶ ምንቅስቓስ ኣይትንዓቕ ብዝብል መርሓ ማኪያቬሊ ዝምራሕ ቂምተኛ ህልኸኛን ነቓጽን ብምዃኑ ክሳብ ሕጂ ዝፈጸሞ ሓጢኣት ቀሊል ኣይኮነን። ኣብይ ግን ኣብታ ፈለማ ስልጣን ዝሓዘላ እዋን ንሰላም ዝወሰዶ ተበግሶ ኣዝዩ ዝነኣድዩ። ኣብ መደረታቱ ንኢሳያስ እንተወደሰን ተወኪለኔ እንተበለን ከዓ ካብ ዘረባ ዝሓልፍ ኣይኮነን። እትረፍ ኣብ ኤርትራ ኣብታ ዘመሓድራ ኢትዮጵያውን ከም ዝሓሰቦ ከሳልጥ ከም ዝጽገም ክንርዳእ ይግባእ። ግዳን ንሱ እውን ብዛዕባ ኤርትራን ሉላውነታን ብዛዕባ ባሕራን ዶባታን ኣብ ዝብሎ ዘረባ ነብሱ ክገትእን ክስሕብን ክምከር ይግባእ። ኢሳያስ ንኤርትራ ብምልኪ ዘመሓድር ዘሎ ብህዝቡ ዝተጸልአን ዝተናዕቀን መራሒ ምዃኑ ክንዝንጋዕ ኣይግባእን። ነቲ ካበየ ኩርናዕ ዓለም ብውልቅን ብጉጅለን ዝበጽሖ ዘሎ መዘክር ደሌቲ ፍትሒ ዜጋታት ኣብ ግምት ከእትዎን ክመሃረሉን ንዕኡ እውን ረብሓ ስለ ዝኾነ ክጥንቀቕ ኣለዎ። ካብኡ ተረፈ ግን
ነገራት ከም ትዛረቦን ትጽሕፎን ቀሊል ዘይምዃኑ ተገንዚብና ኣብ ባይታ ዘሎ ኩነታት ብዕምቆት እናንበብና ንሰላም ክልቲአን ሃገራት ዝድግፍ ሓሳባት ከነቕርብ ይግባእ። ልዕሊ ኩሉ ግን ኤርትራውያን ንጉዳይናን ልኡላውነትናን ብግብሪ ክንሰርሓሉ ፍልልያትና ኣጽቢብና ክንወዳደብ ክንቀራረብ እምበር ብህልኽ ክንረባረብ ኣይግባእን። እቲ ሃገር ዘዕኑን ህዝቢ ዝብትንን ናይ ውሽጥን ግዳምን ሓይልታት ኣብ ፍልልያትና ከም ዝነብርን ንዝተፈላለየ ድሑር ስምዒታት እናጓሃረ ኣብ ሓሸውየ ከምብረና ከም ዝደልን ክንግንዘብ ይግባእ። ዘረባናን ጽሑፍናን ጸርፍ እሞ ዝገደፍና የብልናን እንታ ኣሓግን ከይኮነና ክንጐርሕን ክንበልሕን ይግባአና። راديو إيرنا